سلام تعنا يهابلنا زي خبركم من زخبركن أفكار سبورت نلومي سولس 25 تقمتي كل تشحن 22 أب زغرب سومناوي مدب سبورت نعوت إرتراوين أتلتات أب زت فلالي وددرات نحدش سيامي بيلجمايت وورلد تور تيم أنتر مارشي وانتي غوبيغ ماتيريو كمون كالوت تفلاليو أزانيتن حبرتن زخونو زعباتات كنفتشنا كم وترو مكهتالكم بخبر العدم ኤርትራውያን አትሌታት አማኑኤል ሃብቶምን ተስፋይ ፈልፈለን በቅድሚት ማለት ሰንበት ኣብ ስዊትዘርላንድ ኣብ ዝገበርዎ ውድድር ጉያ 10 ኪሎ ሜትር ቀዳማይን ሳልሳይን ደረጃ ምዃን ተመራሪሖም ብምእታው ትርኑዕ ዓወት ተጎናጺፎም ኣብቲ ኣብ ከተማ ሉዛን ዝተሳለጠ ውድድር ወዲ 32 ዓመት አማኑኤል ሃብቶም በ28 ደቂቃን 56 ካሊታትን ብዘይ ተቃጻጺ ቀዳማይ ኮይኑ ካእቱን ከሎ ፈረንሳዊ ጋቲን አይራው ብ9 ካሊታት ተፈንቲቱ ካላይ ወዲ 35 ዓመት ተስፋይ ፈልፈለ ድማ ብተወሳኺ 7 ካሊታት ድሒሩ ሳልሳይ ደረጃ ሒዙ ኤርትራዊ ጀርመናዊ አትሌት ፊሊሞን ተክለብርሃን ተዓዋቲ ውድድር ፍርቂ ማራቶን ሊንዝ ኮይኑ ኣብዚ በቅድሚት መዓልቲ ሰንበት ብ23 ጥቅምቲ ኣብ ሃገረ ኦስትሪያ ዝተቃንዐ ውድድር ፊልሞን ንቅድድሙ ብ1 ሰዓት 2 ደቂቃን 56 ካሊታትን ብምዕማም ካላይ ኮይኑ ንዝኣተወን ኣብ ሃገሩ ዝተቀዳደመን አንድሪያስ ፎይታ ብ23 ካሊት ራርሒዎ ኣብ መዛዘሚ በፂሑ ዕድሚኡ 26 ዓመት መሊኡ ዘሎ አትሌት ፊሊሞን ተክለብርሃን ወዲ 18 ዓመት ኣብ ዝነበረሉ እዋን እዩ ካብ ኤርትራ ናብ ጀርመን ተሰዲዱ ኤርትራዊ አትሌት ሄኖክ ተስፋይ ብሰንበት 23 ጥቅምቲ ኣብ ስሎቬንያ ኣብ ዝተኻየደ መበል 26 ውድድር ማራቶን ቮልክስዋገን ሉልቢያና ካልኣይ ደረጃ ብመሓዝ ስሙ ኣድሚቑ ኣብዚ ኢትዮጵያዊ ገብረ ጻድቕ አብርሃ ብ2 ሰዓታት 6 ደቂቃን 9 ካሊታትን ቀዳማይ ብምውፃእ ዝተዓወተሉ ውድድር ወዲ 22 ዓመት ሄኖክ ብ1 ደቂቃን 3 ካሊታትን ተኸቲልዎ መፈጸምታ ሕንጻጽ ረጊጹ ኬንያዊ ሊዮናርድ ላንጋድ ድማ ካብ ሄኖክ 53 ካሊታት ድሒሩ ሳልሳይ ደረጃ ሒዙ ኣብዚ ውድድር ዝተሳተፈ ካሊ ኤርትራዊ መርሃዊ ከሰተ ወገኑ 5 ተርታብ መሓዝ ዘኹርዕ ውጽኢት ረኺቡ አትሌት ሄኖክ ተስፋይ ኣብ ዝሓለፈ ወርሒ ግንቦት ኣብ ዴንማርክ ኣብ ዝተሰላሰለ ውድድር ማራቶን ኮፐንሃገን እውን ብተመሳሳሊ ካልኣይ ኮይኑ ብምእታው ተሸላሚ ብሩር ማዳልያ ኮይኑ ነይሩ ንኤርትራዊ ተቀዳዳማይ ቢንያም ግርማይ ሓቂፋ ትርከብ ቤልጅማይት ወርልድ ቱር ቲም ኣንታር ማርሼ ዋንቲ ጎቤር ማቴሪዮ ካብ ዝቕፅል ወርሒ ጥሪ 2023 ኣንታር ማርሼ ሲርከስ ዋንቲ እናተባሃለት ክትፅዋዓ እዛ ጋንታ ስማ ክትልውጥ ዝተደረኸት ሲርከስ ዝብል ሕላገዝ ዝጥቀም አርደንት ኢንቨስትመንት ግሩፕ ዝተባሃለ ኩባንያ ቀድሚ ሕጂ ኣብ መወላታ ጋንታ ንዘበርክቶ ዝነበረ ፋይናንሳዊ ደገፍ ብዝለዓለን ብዝተዓጻጸፈን መልክዑ ክዕብዮ ብምውሳን እዩ ብዘይካዚ ዛ ክለብ ኣብ 2023 ነታ ዓባይ ናይ ወርልድ ቲም ጋንታ ትምግብ ንትሕቲ 23 ዓመት ዘዕድሚዮም ተቐዳደምቲ እትጥርንፍ ሓዳሽ ኮንቲነንታል ክለብ እውን ከተቑምያ ምስ ካልኦት ጋንታታት ብምንጽጻር ድሩት ባጀት ዘለዋ ክለብ አንታር ማርሼ ኣብዚ ዓመት ኣብ ውድድር ክላሲክ ግራንድ ቱርን ዙራትን ብሓፈሻ 24 ዓወታት ክትሓፍስ ብምብቃዓ ዓይኒ ኣውፈርቲ ክትስሕብ ከም ዝኽኣለት ይንገረላ እዛ ዝሓለፈ ዓመት መበል 16 ደረጃ ሒዛ ውድድራ ዝፈጸመት ጋንታ ሎም ዘመን ናብ ላዕሊ ብምብራኽ 5 ደረጃ ሒዛ ወዲያ ክሳብታ ቢንያም ንመወዳእታ ግዜ ዝተቐዳደመላ መበል 35 ውድድር ቢንሽ ሽመይ ቢንሽካ መበል 4 ደረጃ ሒዛ ነይራ ኣብ 2008 ዝተመስረተት ክለብ አንታር ማርሼ ነተቐዳደምቲ ኣሌክሳንደር ክሪስቶፍ ያን ሄርትን ኩንተን ሃርማሰን ናፋንያ ኣብዚ ዝቕፅል ሓድሽ ዓመተ ውድድር ነተቐዳደምቲ ማይክ ቱኒሰን ሩይ ኮስታን ሊልያን ካልማጃንን ከተሰልፎም ድሮ ኣብ መሳርዕ ጸንቢራቶም ኣላ ኣብ ዝቕፅል ወርሒ መበል 40 ዓመት ልደቱ ንዘኽብር ኢጣልያዊ ዶሞኒኮ ፓዞቮ ድማ ኣብ መወዳእታ ናይ ዝሒዝናያ ዘለና ወርሒ ንዘበቅዕ ውዕሉ ከተሕድስ ድያ ወይስ ኣይፋል ብሕጂ ዝርአ ጉዳይ ክኸውን እዩ ኣብ ዝሓለፈ ሰሙን ክለባት ኩዕሶ እግሪ ቀዳማይ ዲቪዥን ሃገረ ኮሎምቢያ ዝኾና ጋንታ ሳንታን ጋንታ ጃጓረስ ኮርዶባን እናገጠማን ከለዋ ክለብ ሳንታ ኣብ ከባቢ ልዳት መጋጥምታ ቅላዕ መቕጻዕቲ ረኺባ ገለ ተኸላኸልቲ ክለብ ሳንታ ድማ ከምቲ ንቡር ነታ እትህረም ኩዕሶ ንምክልኻል ብውሕዱ 9 ሜትሮ ርሒቖም ንጋድም መስመር ተሰሪዖም መንደቕ ወይ ከዓ ባሬራ ሰርሑ እቲ ጸወታን ኮላይብ ቴሌቪዥን ይመሓላለፍ ብምንባሩ ንስራሕ ዘሳልጣ ዝነበራ ካሜራታት ተዓዘብተን ንጹር ስእሊ ናይቲ ቅላዕ መቕጻዕቲ ምንታን ክረኽቡ መጉልሒአን ተጠቒመን ነቲ ስእሊ ብናይ ቀረባ ርሕቀት ምፍናው ተተሓዞ ኣብ ከም ዝህሞት ድማ ተዓዘብቲ ዓይንቶም ኣብ ሓደ ካብቶም ምስ ብጾቱ ኣብ መከላኸሊ መንደቕ ተገዲሙ ዘይንቡር ምንቅስቓስ ዝገብር ዝነበረ ተጻዋታይ ወደቓ እዚ ጋይሰን ፔሬራ ዝተባሃለ ተጻዋታይ ደቂ ጋንቱ ብክቱር ናህሪ ኩዕሶ ሕፍረቶም ተሃሪሞም ምእንታን ከይሰዩ
ንሕፍረቶም ብእዳዎም ከሊሎም ድርዒ ክገብሩን ከለው ንሱ ግን ኣተኩሮ ወይ ኣቓልቦ ናይቲ ኣብ ቀድሚኡ ኮይኑ ነታ ኩዕሶ ክቐልዓ ተዳልዩ ዝነበረ መጋጥምቱ ንምስራቕ በንጻሩ ሓፂር ስሪኡ ንታሕቲ ብምውራድ ሕፍረቱ ቀሊዑ ከርእዩ መሪጹ በዚ ተግባር ድማ ንብዙሓት ኣፍቀርቲ ኩዕሶ እግሪ ተሃገር ኣሕዚኑን ኣቖጢዑን ከም ውፅኢት ናይ ዝኸዓ ነቲ ብዓወት ጃጓርስ 2-1 ዝተፈጸመ ግጥም ዝተኸታተሉ ተዓዘብቲ ብድሕርቲ ፀወታ ክለብ ሳንታ ይኹን ፌደሬሽን ኩዕሶ እግሪ ኮሎምብያ ስለቲ ፋሉል ተግባሩ ኣብ ልዕሊ ፔሬራ ዘዳግም ስጉምቲ ክወስዱ ጻውዒት ኣብ ምቕራብ ይርከቡ ኣብዚ እዋን እዚ ብዙሓት ኣፍቀርቲ ኩዕሶ እግሪ ንምጅማር ናይቲ ካብ 20 ሕዳር ክሳብ 18 ታሕሳስ ኣብ ቀጠር ዝሰላሰል መበል 22 ዋንጫ ዓለም ተሃንጢኦም ይርከቡ ኣንጋዲት ቀጠር ምድላዋታ ዳርጋ ሙሉእ ብምሉእ ዘጻፈት ክትከውን ከላ ኣብቲ ውድድር ዝሳተፋ ሃገራን ጋንታታት ድማ ካብ ነዊሕ እዋን ኣትሒዘን በብእዋኑ ምሕዝነታዊ ግጥማት እናካየዳ ዘድምዑለን ተጻወቲ የለልያ ኣለዋ ሓንቲ ካብዘን ተኸፈልቲ ሃገራት ምዕራብ ኣፍሪቃዊት ሃገረ ጋና እያ እዛ ኣብ መሳልል ፊፋ ኣብ መበል 61 ተሰሪዓ ዘላን ካብተን ኣብ ቀጠር ዘቐረባ ጋንታታት ካ ኣብ ዝታሕተ ደረጃ ትርከብን ጋንታ ኣብ ዝሓለፈ ወርሒ ጥሪ ኣብ ውድድር ዋንጫ ኣፍሪካ ካብ ጉጅላ ሓንቲ ነጥቢ ጥራይ ሒዛ ተዋሪዳ ብኣግኡ ድሕሪ ምፍናዋ ብኡንብኡ ንሰልጣንያ ሰርቢያዊ ሚሎቫን ራያቫች ኣባሪራ በቲ ኣብ ወርሒ ለካቲት 1998 ጋና ንኤርትራ 5-0 ኣብ ዝረታዓትሉ ግጥም መጻረይ ንውድድር ዋንጫ ኣፍሪካ ንሃገሩን መጀመርያ እዋን ወኪሉ ዝተጻወተ ኦቶ ኦዶ ተኪኣቶ ጋና ሓድሽ ዓላሚ ተቑፀር ዳ እምበር ኣብ ወርሒ መጋቢት ንናይጀርያ ስዒራ ትኬት ዋንጫ ዓለም ዝቆረፀትሉ ኣጋጣሚ እንተዘይኮይኑ ኣብ ዝሓለፈት 9 ዋርሕ ብዙሕ ዘዕግብ ውፅኢት ኣይረኸበትን ብኣቃውማን ብቕዓትን ጋንቶኦም ብዙሕ ዘይተኣማመኑ መንግስትን ፌደሬሽንን ጋና ሃገሮም ኣብ ቀጠር እውን ምእንታን ከምቲ ቅድሚ 10 ዋርሕ ዋንጫ ኣፍሪቃ ዘጓነፋ ውርደት ከይጓንፋ ዘኹርዕ ውፅኢት ከተመዝግብን ከምቲ ዝበዝሐ ሰብ ኣብ እዋን ጸገሙ ዝገብሮ ገጾም ናብ ፈጣሪ ብምምላስ ኣብ ዝሓለፈ ሒደት መዓልታት ሃገራዊ መዓልቲ ጾምን ጸሎትን ኣውጆም ብመሰረት ኣዋጅ ኣመንቲ ሃይማኖት ምስልምና ዝሓለፈ ዓርቢ ኣመንቲ ሃይማኖት ክርስትና ድማ ብቅድሚ ማል ሰንበት ኣብ ጾምን ጸሎትን ተጸሚዶም ውዒሎም እዛ 71 ሚእታዊት ካብ ህዝባ ኣብ ክርስትና 17 ሚእታዊት ኣብ ምስልምና ዝተረፈ 2 ሚእታዊት ድማ ኣብ ጥንታዊ ባህላዊ እምነታት ዝኣምን ሃገር ኣብ ጉጅለ ቀየ ምስ ሃገራት ፖርቹጋል ዩራጋይን ደቡብ ኮርያን ተደላዲላ ትርከብ ፋልማይ ግጥማ 24 ሕዳር ኣንጻር ፖርቹጋል ድሕሪ ምክያድ 28 ሕዳር ኣንጻር ደቡብ ኮርያ ክትግጥም እያ ክልተ ታሕሳስ ከዓ ምስ ኡራጋይ ብምግጣም ኣብ ግጥም ርብዒ ፍጻሜ ዋንጫ ዓለም 2010 በቲ ሃገር ንዝተደለበ ሕማቕ ኣጋጣሚ ሕንያ ትፈድየሉ ዕድል ክትረክብ እያ ኣብቲ እዋን ኣጥቃዓይ ኡራጋይ ሉዊስ ስዋረዝ ኣብ መወዳእታ መበል 120 ደቓይቕ ብተጻዋታይ ጋና ዶሚኒክ ኣድያ ብርእሲ ተሃሪማ ናብ ሸቶ ተምርሕ ዝነበረት ኩዕሶ ካብ ኣፍ ደገ ልዳት ጋንቱ ብኢዱ እንተዘይድሕና ነይሩ ጋና 2-1 ተዓዊታ ናብ ፍርቂ ፍጻሜ ዋንጫ ዓለም ዝበጽሐት ፈላሚት ኣፍሪቃዊት ሃገር ምኾነት ነይራ ኣቐዲሙ ኣብ ዝነበረ ፀወታታት ክልተ ፍጹም ቅላዕ ዝርከቡ 3 ጎላት ተኣትዩ ዝነበረ ኣሳዋን ግያን ብበደል ስዋረዝ ንዝተረኸበት ፍጹም ቅላዕ ኣብ ክንዲ መሰክዕት ምስ ላዕለዋይ ዓንዲ ልዳ ስለ ዘላግዓ ተዓዋቲት ንምፍላይ ኣብ ዝተዋህበ ፍጹም ቅላዓት ከዓ ኡራጋይ ላዕለዋይ ኢድ ስለ ዝሓዘት ጋና ኣብቲ ንመጀመርያ ግዜ ኣብ ኣህጉር ኣፍሪቃ ተኣንገደ ዋንጫ ዓለም ናብ ዝቕጽል መድረኽ ካብ ምስጋር ተዓንቂጻ ኣብዚ ናይ ሎም ዘበን ውድድር ከዓ ብጾምን ጸሎትን ህዝባ ተሓጊዛ ዝሓሸ ውፅኢት ክትረክብ ተተስፍያ ናብ ቀጠር ኣብ ምቁማት ትርከብ ፈረንሳዊ ፍራንክ ሪበሪ ድሕሪ ናይ 22 ዓመታት ፕሮፌሽናላዊ ህይወት ኩዕሶ እግሪ ብሰንኪ ተደጋጋሚ ቃንዛ ብርኪ ከም ተጻዋታይ ዝሓለፈ ዓርቢ ጫሙ ሰቒሉ ካብ ዝሓለፈ ዓመታት ሒዙ ኣብ ኢጣልያ ምስ ክለብ ዩኒየን ስፖርቲቫ ሳለሪንታና ክጻወት ጸንሐ ሪበሪ ንጽባሒቱ ቀዳም ኣብ ሜዳ ተረኺቡ ንደገፍቲ ጋንቱ ኣብ ዝተፋነወሉ ክነብዕ ተራዩ እዚ ኣብ ሃገራት ፈረንሳ ጀርመን ቱርክን ኢጣልያን ምስ ዝርከባ ከም ኦሎምፒክ ማርሴ ባየር ሙኒክ ፊዮረንቲናን ካልኦትን ዝኣመሰላ ክለባት ዝተጻወተ ወዲ 39 ዓመት ተጻዋታይ ኣብ ናይ ጸወታ ዘመኑ ሓደ ግዜ ዋንጫ ክለባት ዓለም ዋንጫ ቻምፒዮንስ ሊግ ኤሮጳ ዋንጫ ሱፐር ካብ ኤሮጳ ዋንጫ ሊግ ቱርኪ 9 ጽዋት ቡንደስሊጋ ጀርመን 7 ዋናጩ ዲኤፍቢ ፓካል ጀርመን 5 ጽዋት ሱፐር ካብ ጀርመን ዓቲሩ እዚ ብጸጋማይ ክንፍ መስመር መጥቃዕቲ ዝስለፍ ተጻዋታይ ብውልቂ እውን ብርክት ዝበለ ሽልማታት ወኒንዩ ሪበሪ ብዘይካ በታ ውሕልቲ የማነይቲ እግሩ ቅልጣፍኡን ጥበብ ኣሸኻኽዑን በቲ ኣብ የማናይ ሸነኽ ገጹ ብክልተ መስመር ዝተዘርግሐ ከምኡውን ኣብ ላዕለዋይ ሸፋሽፍቲ ዓይኑ ዝርከብ በሰላን ኮላ እዩ ዝልለ ብ7 ሚያዝያ 1983 ኣብ ሰሜን ፈረንሳ ኣብ ዝርከብ ገማግም ባሕሪ ኣብ ዝተደኮነት ከተማ ብሎኝ በተኻት ኣብ ዝነብሩሉ ከባቢ ተወሊዱ
ንሱ ወዲ 2 ዓመት እንከሎ ምስ ድሩብ መኪና እናተጓዓዘ ምስ ሓንቲ ናይ ጽዕነት መኪና ስለ ዝተጋጨወ እቲ ክሳብ ሎሚ መለለዩ ኮይኑ ዘሎ ዓብ በሰላ ኣሰር ናይቲ ሓደጋ ኮይኑ ኣብ ገጹ ከም ዝተረፈ ይንገር። በቲ ሽዑ ዝወረደ ጉድኣት ኣስታት 100 ጋንቾ ከም ተሰፍየ ዝረበሉ ሪበሪ ብዛዕባ እቲ ሓደጋ ክዕልል እንከሎ መቐነት ከይዓጠቕኩ ኣብ ዳሕርዋይ ኮፍ መበሊ ናይታ መኪና ስለ ዝነበርኩ ምስ ተጋጨና ከም ስርዓት ነፊረ በቲ ቅድሚት ቬትሮ ናይታ መኪና ወፅየ ይብል። እዚ ኣብ ገጹ ዝርከብ ኣሰር ሓደጋ ብብፀቱ ስካርፌስ ወይ ከዓ በሰላ ዘለዎ ገጽ ዝብል ቅጽል ስም ንኽሕዝ ኣገዲድዎ። ይኹን እምበር ንሱ እዚ ሳጓዚ ነቲ ዝሓለፍኮ ኣቐንዛዊ ህይወት ስለ ዘንጸባርቕ ብዛዕባይ ብዙሕ ስለ ዝነግርን ኣይጸልኦን እየ። ፈጣሪ ነዚ ካብ ካልኦት ሰባት ዝፈልየኒ ፍሉይ መለለይ ሂብንሎ። እዚ በሰላ ኣካል ህይወተይ ስለ ዝኾነ ሰባት ከምዚ ዘለኽዎ ክቕበሉኒ ይግብኦም ይብል። ሪበሪ ብተወሳኺ ኣብ 2018 ምስ ካናል ፕሉስ ስፖርት ኣብ ዝገበሮ ቃለ መጠይቕ እቲ በሰላ ተጻዋርነትን ርእሰ ምትእማንን ንኽዕቢ ከም ዝሓገዞ የረድእ። በሰላይ ልሉይ ባህርያትን ብርትዕን ፈጢሩለዩ። ምኽንያቱ ቆልዓ ኮንካ ከምዚ ዓይነት በሰላ ክህልወካ ኣዝዩ ቀሊል ኣይኮነን። ሰባት ዝህቦ ርእቶን ኣጠማምቶኦምን ንስድራይ ኣሳቒዎም እዩ። ብቕድሚ ሰብ ክሓልፍ እንከለኹ ረኣይዎ ኣብ ገጹ ከምኡውን ኣብ ርእሱ ዘሎ እንታይ ዝበልዎ በሰላ እዩ ሕማቕ ትርኢት እናበሉ ሕሹኽሹኽ ይብሉለይ። ኣብ ዝኸድኮ ቦታ ሰባት ኣተኪሮም እዮም ዝዕዘቡኒ። እዚ ድማ ሰናይ ሰብ ስለ ዝኾንኩ ወይ ስመይ ፍራንክ ስለ ዝኾነ ወይ ድማ ንፉዕ ተጻዋታይ ኩዕሶ እግሪ ስለ ዝኾንኩ ዘይኮነስ ብሰሪ በሰላ እዩ። እቶም ብዛዕባ ትርኢተይ ይዛረቡ ስድራ ቤት ናይ ካልኦት ቆልዑት እዮም። እዚ ኸኣ ጭካነ እዩ። ብመሳትኻን ብስድሮኦምን ንዝመጸካ ሽዳን ዘለፋን ተጻዊርካ ንምኻድ ስነ ኣእምራዊ ብርትዕ የድልየካ። ምስ ዝኹሉ ስቓይ ግን ኣማሪረን ብፍጹም ንበይነይ ኣብ ሓደ ኩርናዕ ከይደ በኽየን ኣይፈልጥን እየ ድማ ይብል። እዚ ብጥበቡ ብዝነዲን ዚዳን ዕንቁ ኩዕሶ እግሪ ፈረንሳ ብፍጥነቱ ድማ ብቱርካውያን ፈሬራ ሪበሪ ዝተሰምየ ተጻዋታይ ኣብ 2013 ዓ.ም ንሱን ጋንቱን ብዝሓፈስዎ ረዘንቲ ዓወታት ሽልማት ባሎንዶኽ ይግብኦ ከም ዝነበረ ብዙሓት ይሰማምዕሉ። ኣብቲ ዓመት ንሱ ዋንጫ ሻምፒዮንስ ቡንደስሊጋ ጀርመን፣ ዋንጫ ዲኤፍቢ ፓካል፣ ጽዋዕ ሻምፒዮንስ ሊግ ኤሮጳ፣ ዋንጫ ሱፐርካብ ኤሮጳ፣ ጽዋዕ ሻምፒዮን ክለባት ዓለምን ሽልማት ብሉጽ ተጻዋታይ ኤሮጳን ክጭበጥ እንከሎ ክርስቲያኖ ሮናልዶ ድማ ምስ ማድሪድ ተሰሊፉ ዝኾነ ይኹን ጽዋዕ ኣይልዓለን። ሊዮነል ሜሲ ቦገኑ ኣብቲ ዓመተ ስፖርት ዋንጫ ሻምፒዮን ላሊጋ ስጳኛ ጥራይ ኣልዒሉ። እዚ ይኹን ዳ እምበር ኣብ ውፅኢት ሽልማት ባሎንዶኽ ሮናልዶ 27.99 ሚታዊት፣ ሜሲ 24.72 ሚታዊት፣ ሪቤሪ ድማ 23.36 ሚታዊት ድምፂ ከም ዝረኸቡ እዩ ተሓቢሩ። ተዓዋቲ ሽልማት ባሎንዶኽ ክኸውን ዝግብኦ ሪቤሪ ሳልሳይ ደረጃ ብመሓዙ ኣብቲ እዋን ንብርክት ዝበሉ ተኸታተልቲ ኩዕሶ እግሪ ከዛረብን ነቲ ውፅኢት ክትራን ኢሎም ንኽጽውዕዎን ኣገዲድ እዩ። እቲ ኣብቲ ዓመተ ስፖርት 22 ጎላት ዘመዝገበን 18 ኳዕሳሱ ዝኸሸነን ሪቤሪ ምስ ሌኪፕ ቅድሚ 3 ዓመታት ኣብ ዝገበሮ ቃለ መጠይቕ ነቲ ናይ ሽዑ ውፅኢት ኣብ ናይ ኩዕሶ እግሪ ህይወተይ እቲ ዝዓበየ ኢፍትሓዊ ኣጋጣሚ እዩ። ብእምነተይ ጥራይ ዘይኮነ ዋላ እውን ብእምነትን ርእቶን ብዙሓት ቀዳማይ ተርታ ዝግባእን ክነሰይ ሳልሳይ ደረጃ ሒዘ። ኣብቲ ዓመት እቲ ብሮናልዶ ወይ ብሜሲ ዝቐንኣሉ ነገር ኣይነበረን። ቀንኢ ምሕዳር እውን ኣይኮነን። እንታይ ደኣ ብምቕሉልነት ዝብሎ ተሓቂ ንሱ ስለ ዝኾነ ጥራዩ። ኣብቲ ዓመት ምስ ክለበይ ዘይወሰድናዮ ዋንጫ ኣይነበረን። ክሳብ ዕለተ ሎሚ ብፍጹም እዩ ክዋሓጠለይ ዘይከኣለ። ርእሰይ ብኸቢድ ነገር ዝተሃረምኩ ኮይኑ ዝስማዓኒ። ሳልሳይ ተርታ ንዓይ ኣዝዩ ሕማቕ ፍትሕ እዩ። ንምንታይ ቀዳማይ ኮይነ ዘይተሓረኹ ኢለ ንገዛእ ርእሰይ 10,000 ግዜ ብሕቶ ዘዋጥራ። ብዛዕባኡ ዝያዳ ክሓስብ ከለኹ ብዝያዳ እዩ ዝጽላእኒ። ኩሉ ነገር ንጹር ኣይነበረን። ብሓጺሩ እቲ ሕርያ ስፖርታዊ ዘይኮነ ፖለቲካዊ ነይሩ ብምባል መረርኡ ኣስሚዕ ነይሩ። ነዚ ኣጋጢሞ ዘሎ ናይ ብርኪ ጸገም ንምፍዋስ ኣብ ቀረባ እዋን መጥባሕቲ ዘካየደ ሪበሪ ካብ ኩዕሶ እግሪ ከም ተጻዋታይ ይሰናበዳ እምበር ኣብ ጋንቱ ክለብ ሳለሪንታና ተሓጋጋዚ ኣሰልጣኒ ዳቪድ ኒኮላ ኮይኑ ንኽሰርሕ ማዕጾ ተራሒሉሎ። ምስ ክለባት ባርሴሎና፣ ኢንተር ሚላንን ሪያል ማድሪድን ዝተጻወተ ብራዚላዊ ናይ ጎል ማሽን ሮናልዶ ሉዊ ናዛሪዮ ደሊማ ሊዮነል ሜሲ ዋንጫ ዓለም ከልዕል ከም ዘይደሊ ኣነጺሩ። ካብ 1993 ክሳብ 2011 ኣብ ኩዕሶ እግሪ ዝነጠፈ ሮናልዶ ማልያ ሃገራዊት ጋንታ ብራዚል ለቢሱ ካብ ዝተሰለፈሉ 98 ግጥማት ኣብ 1994 ከምኡውን 2002 ዋንጫ ዓለም ክስዕም በቂዑ። ሮናልዶ ኣብቲ ኣብ ኣሜሪካ ዝተኣንገደ ዋንጫ ዓለም 1994 ክስለፍ እኳ እንተዘይከኣለ ኣብ 2002 ግን ርእሲ ፍላጻ ሃገሩ ኮይኑ 8 ጎላት ብምብርካት ወርቃዊ ጫማ ወኒኑ። ዋንጫ ዓለም መልዓል ንሊዮነል ሜሲ ሓዊስካ ብዙሓት ዓበይቲ ተጻወቲ ዝሓልሞ ነገር እዩ። ኣብ ዓለም ኣሎ ዝበሃል ሽልማት ኩዕሶ እግሪ ናይ ብሕቱ ዝገበረ ሜሲ
ነዛ ዋንጫ ንምውናን ኣብ ውድድር ጽዋዕ ዓለም 2014 ኣብ ጫፍ በፂሑ ነይሩ እንተኾነ ግን ኣብቲ ኣብ ሃገረ ብራዚል ዝተሳለጠ ውድድር ሃገሩ ማሪዮ ጎትስ ብዘእተዋ እንኮ ጎል ብጀርመን ብምርትዓ ሕልሙ በሪዒኑ ሜሲ ነዚ ሕልሙ ንምስማር ንመወዳእታ ግዜ ኣብዚ ዝመጽእ ወርሒ ኣብ ቀጠር ዝፍልም ውድድር ዋንጫ ዓለም ፈተነ ከካይድዩ ኣብዚ ሕጂ እዋን ንዝበዝሐ ብርክታት ስፓኛዊት ክለብ ሪያል ቫላዶሊድ ዋንነቱ ገይሩ ዝርከብ ወዲ 46 ዓመት ሮናልዶ ግን ኣብ ዝሓለፈ ቀዳም ምስ ጋዜጣ ዘ ጋርዲያን ኣብ ዝገበሮ ቃለ መጠይቕ ነዚ ክርኢ ባህጉ ከም ዘይኮነ ሓቢሩ ንሱ ሜሲ ዜግነቱ ምናልባት ስፓኛዊ እንተዝኸውን ዋንጫ ዓለም እንተተዓወተ ጸገማ ይምነበሮን ይኹን እምበር ኣብ መንጎ ብራዚልን ኣርጀንቲናን ዘሎ ተጻይነት ኣመናዓብ እዩ ነናሓድሕድና ብዙሕ ኣገራሚ ህልኽን ቃልስና ካይድና ኢና ግን ክብረት ብዝመልኦ ኣገባብ እዩ እዚ ድማዩ ተፈታዊ ባህርያት ኩዕሶ እግሪ ኣርጀንቲና ዋንጫ ዓለም ክትዕወት ግን ብፍጹም ዋላ ከተሓስበውን ዝጽወር ኣይኮነን ሜሲ ጽዋዕ ዓለም ትግብኦ ዶ እወ ብርግጽ ይግብኦ እዩ ግን ብዘይደገፍናተይ የፍቅሮ እየ ነዚ ዝብሎ ዘለኹ ይርድኦ እዩ ምኽንያቱ ንሱ እውን ብተመሳሳሊ ብዛዕባ ብራዚል ከም ዝናተዩ ዝሓስብን ዝስምዖን ብምባል ጥምሑ ገሊጹ ሜሲ ቅድሚ 3 ሰሙን ምስ ስታር ፕሉስ ኣብ ዝገበሮ ቃለ መጠይቕ መበል 22 ውድድር ዋንጫ ዓለም ናይ መወዳእቱ ምዃኑን ሃገሩ ድማ ንዝኾነ እትኹን ጋንታ ከም ዘይትፈርሕን ሓቢሩ ነይሩ ብዘይካ ዝንሱ ኣብ ዋንጫ ዓለም ዝኾነ ነገር ክጓነፍ ይኽእል እዩ ኩሉ ግጥማት ኣዝዩ ከቢድ እዩ እተን ክዕወታየን ተባሂለን ዝለዓለ ግምት ዝወሃበን ሃገራት ወትሩ ይዕወታ ማለት ኣይኮነን ንሕና ካብተን ከምዚ ዓይነት ግምት ዝወሃበን ሃገራት ዲና ዝፈልጦ የብለይን እዚ ይኹን እምበር ኣርጀንቲና ብዘለዋ ታሪኽ ኩሉ ግዜ ንዓወት ትሕፀያ ኣነ ግን ካባና ንላዕሊ ዝሓየላ ሃገራት ኣለዋ እየ ዝብል ኢሉ ሜሲን ኣርጀንቲናን ኣብ መበል 22 ግጥማት ዋንጫ ዓለም ሓሳብ ልቦም ይሰምረሎም ዶ ይኸውን ዝመጽእ ወርሒ ዝምለስ ሕቶ ክኸውን እዩ ኣርጀንቲና ኣብ ጉጅልሐ ምስ ስዑድ ዓረብ ፖላንድን ሜክሲኮን ተመዲባ ትርከብ 22 ሕዳር ድማ ኣንጻር ስዑድ ዓረብ ናይ መጀመርያ ግጥም ከተሰላስል እያ ዝኸበርኩም ኣፍቀር ስፖርት ንሎሚ ተሰናዲኡ ዝነበረ ትሕዝቶታት ሰሙናዊ መደብ ስፖርት ተፈጺሙሎ ኣብ ዝመጽእ ሰሙን ብኻልእ ዝተፈላለየ ትሕዝቶታት ክንራኸብ ኢና ሰላም